بويكا أبكال أي كفال سلسة عوته كابيت مأسرتي فتح ناب يوكرين كيدو دما فلوت تقات أما يخون كوين قنا نحنتو واليلو ناو روسيا ملس بدحريو هيوتي بلاشو بويكا أب روسيا انتاي يقوانفو حبيرنان كتاتل سلام زي ناب سينما ايو كم تلمو ترى تفلت فيلم حيزلكم متير لخو سابسكرايب بمبال ناب سينما يتو سناي مكتتال أبكي بتبهال نا يوكرين كتما حدا فلوت تبعسا يلو سمو يوري بويكا يبهال أب قدامين كالاين كفال كم زرعنايو بويكا نفع تقات أما ايو أب قدامي تكفال ناغرام أب كالي تكفال سقطنيا زنبرا بويكا أبزا سالسي تكفال دما هايمونوتنيا خون قدمي بأس مجمارو كل جزي صلوت يقبر نام مدرخ انتديب دما كل جزي عوت ناي مقات امتو قوستن كالتشون بناي بعلو ميلا يكلاخلن يملسن نساتهم قنا نعو كسحتو يخلون ناي بويكا إيد عارفوه زي ودق سبعا يلن بويكا دا نفره نمقات امتو يزررهم أب روسيا زركب بيت مأسرتون منقست زي فلطو حقاو زي كون بأسي يقتصلالو بدحر بويكا نايز بيت مأسرت نقوس كوشمار زبهال كند انباز خون تقات أما ايو كوشمار اتون بوليسوون سلاز فرحوه إدون اقرون ترحتي كونس عفوون أسيروم يوم نابز مقات أما بوتا زمتوه كوشمار ولا كواكم بويكا أينفر كوينقنا ولا حدا ناق زي يبلو سمس الحاسين يو إذا قولباتا سبعي نتمقات امتو تسكيمو نامريت يلاتمو إذا كي أخلو دما قبل علي يديبو كسادو حانيقو رؤسو جفعي قتلو أكم زي 4 أنقول إنديا هجي أنا مساعدهم قطم وين مني هيا حراي أنا قطم حراي دقيقة قطم يا مسي كم علي بدأ أنت كبير ريت بلكا أنا 7 كيلو نص قلت 7 كيلو نص قلت 7 كيلو كيف تقاتي معنا طلعت حرمت بعادي ما مجاب ليلة حرمات غيره ما بأس بقولها ما بعلم نقتلهم هذا اليوم ده قتلوا مني بويكا ሃይማኖቱ መኽበራ እዩ ኣዝዮም ብርክት ዝበሉ መጽሓፍቲ ገዚኡ ናብ ቤተ ክርስቲያን ይረክቦ እቶም ቀሺ መስግንዎ ኮይኑ ግና ፈጣሪ መሊኡ ይቕረ ክብለሉ እንድሕር ኮይኑ ካብ ባእስን ጎንፅን ክወፅእ ከም ዘለዎ ይዘኻኽርዎ ቦይካ ድማ ናይ ባእሲ ክእለተይ ባዕሉ ፈጣሪ ይሂብኒ እንድሕር ዘይተጠቒመሉ እዩ ሓጢኣት ክኾነኒ ይብሎም ድሓር ናብ ጂም ተመሊሱ ነቲ ሎሚ ምሸት ዘካይዶ ባእሲ ምድላው ይጅምር ከሪል ዝበሃል ማናጀሩ መፂ ድማ ኣብ ቡዳፔስት ዝካየድ ዓብይ ናይ ኤውሮጳ ግጥም ንቦይካ ከም ዘመዝገቦ ይነግሮ ናብኡ ንክሓልፍ ድማ እዛ ናይ ሎሚ ምሸት ግጥም ክዕወት ከም ዘለዎ ይነግሮ ኣብዛ ግጥም ድሕሪ ተዓዊቱ ኣብ ቡዳፔስት ከይዱ ናይ ኤውሮጳ ኮኸብ ተጋጣማይ ክኸውን ከም ዝኽእል ይነግሮ ቦይካ ከምቲ ልሙድ ጸሎት ይገብር ጸሎቱ ወዲኡ ከዓ ናብ መድረኽ ይኣቱ እዚ መጋጥምቱ ቪክቶር ይበሃል ንሱ እውን ንፉዕ ተባእሳ እዩ ቦይካ እንዳደነነ ይስሕቶ ካብኡ ብግዲኡ እንዳዘለለ ይሃርሞ ድሕሪ ሒደት ደቓይቕ ንቪክተር ይውደቆ ቪክተር ድማ ይትስእ ዓቕሙ ፀንቂቑ ይሃርሞ ቦይካ ድማ ደጊሙ ይውደቆ ቪክቶር ሕጂ እውን ክሰዓር የደለየን ቦይካ ድማ ንሳልሳይ ግዜ ይውደቆ ቪክቶር ተኸራኺሩ ይትስእ ቦይካ ክጎድኦ ይደልን ኮይኑ ግና እታ ናይ ቡዳፔስት ዕድል ከይተሓልፎ ምታን ከምዘይ ይትስእ ገይሩ ይሃርሞ ቦይካ ይስዕር እቶም ሰባት መፂኦም ድማ ድሕሪ 2 ሰሙን ከም ዝወስድዎ ይነግርዎ ከሪል መፂኡ ደሞዙ ይህቦ ናብ ገዝኡ እንዳኸደ ድማ ቪክቶር ሓካይም ሒዞሞ ይርኢ عدسك حساب صلحو እሞ ንዝርእስ ጽቡቕ ስለ ዘይኮነ ዓድና ኣውርዱሊ نبغى عرفك أنت استسعرنا هاي مسلمة تسعر كان يخم تسعر كان يخم حتى تسعير يقول بسيرتي عيتا ولد عدنا بزي بلون وصدنا تحلفنا ولد عدنا بزي بلون ንጽባሒቱ ቪክቶር ከም ዝሞተ ከሪል ይነግሮ ኮይኑ ግና ሓደጋ ስለ ዝኾነ ተጠያቃይ ኣይኮንካን ይብሎ ቦይካ ናይቶም ቀሺ ምኽሪ ዝከሮ በዚ ነገር ድማ ኣዝዩ ይጠዓስ ሰብ ምቕታል ንቦይካ መጀመርቱ ይኮነን ኣብ ቀዳማይ ክፋል ክልተ መሓዙቱ ክቐትል ርኢና ኢና እንድሕር ዘርኢኹማ ንኽትርእይዎ ዕድመኩም ሎሚ ግና ናብ ሃይማኖት ስለ ዝተመልሰ ኣዝዩ ይጠዓስ ድሓር ናይ ቪክቶር ቦርሳ ከፊቱ ናይ ሰበይቱ ስእልን ደብዳበን ይረክብ ቦይካ ነዛ ደብዳበ ባዕለይ ዝህባ ይብል ንከሪል ድማ ናይ ሓሶት ፓስፖርት ኣስራሐለይ ይብሎ ከሪል ድማ ናብ ሩስያ መኻድ ሳዕቤን ከም ዘምጻሉ ይነግሮ ቦይካ ግና ናይ ግድን ተስራሐለይ ይብሎ
ኣብ ሩስያ ናይ ቪክቶር ቀብሪ ይካየድ። ዛሮፕ ድማ ምስ ዓጀብቲ ይመጽእ። ኣልማ ሰበይቲ ቪክቶር ንዛሮፕ ምስ ረኣየት ዝገደደ ትርበሽ። ኣብ ደገ ድማ ቪክቶር ዕድኡ ከይከፈለ ከም ዝሞተ ይነግራ። ካብኡ እንድሕር ተመርዒኽኒ ዕዳኺ ክስርዞ እየ ይብላ። ኣልማ ድማ ኣብቲ ናቱ ስራሕ ብናፃ እንዳሰርሐት ዕዳኣ ክተማልስ ትሰማማዕ። ከሪል ፓስፖርት ኣስሪሑ ንቦይካ ይህቦ። ዶብ ቅድሚ ምስጋሮም ድማ ናይ ሩስያ ወተሃደራት ጠጠው ይብልዎም። ቦይካ ፍሉጥ እዩ። እቶም ወተሃደራት ኢንተርኔት ስለ ዘይረኽቡ ግና ንቦይካ ይፈለጥዎን። ናብ ሩስያ ምስ ኣተው ሓንቲ ንእሽተን ገዛ ይካረ። ካብ ቦርስኡ መስቀል ኣውፂኡ ኣብ መንደቕ ይሰቕላ። ኣብቲ ደብዳቤ ዝረኸቦ ኣድራሻ ኸይዱ ቤት ትምህርቲ ዝመስል ገዛ ይረክብ። ብርሑቕ ድማ ንኣልማ ይርያ። ንሳ እውን ትሪኦ። ስለ ዘይፈለጠቶ ድማ ስቕ ትብል። ድሓር ሓንቲ ጸላም ማኪና መፅያ ንኣልማ ትወስዳ። ቦይካ ደድሕሪያ ስዒቡ ናብቲ ናይ ዛሮፕ ሆቴል ይኸይድ። ኣብ ውሽጢ ድማ ባእሲ ዝካየደሉ መድረኽ ነበረ። ኢጎር ዝበሃል ንፉዕ ተጋጣማይ ይርኢ። ኢጎር ዋላ እኳ ቀጢ እንተኾነ ጥንካርኡ ግና ኣዝዩ ዝገርም እዩ። ቦይካ ናይዚ ወዲ ባእሲ ርእዩ ምስ ወድአ ንኣልማ ይርያ። ቅርብ ኢሉ ድማ ክዕልላ ይፍትን። ኣልማ ስለምንታይ ትከታተለኒ ኣለኻ ትብሎ። ንሱ ድማ ንዓኣ ደልዩ ካብ ዩክሬን ከም ዝመጽ ነግራ። ናይ ዛሮፕ ሰባት መጺኦም ንኣልማ ናብ ስርሓ ይመልስዋ። ንቦይካ ድማ ሽጉጥ እንዳርኣዩ ናብ ደገ ይወስድዎ። ዛሮፕ ብካሜራ ንቦይካ ምስ ረኣዮ ይፈልጦ። እንታይ ክገብር ከም ዝመጸ ድማ ይግርመሉ። ቦይካ ኣብ ደገ ምስ ወፀ ምስ ኣልማ ኣራኽቡኒ ይብሎም። ንሶም ድማ ክሃርምዎ ይፍትኑ። ቦይካ ገጽ ከይሃበ ንኽልቲኦም ይውድቖም። እቲ ሳልሳይ ድማ ሽጉጥ የውፃሉ። ቦይካ ድማ ኢዱ ጠዊዩ ነታ ሽጉጥ ይወስዳ። ዛሮፕ ምስ ዓጀብቲ ይመጽእ። ኣብቲ ናቱ ሆቴል ንኽጋጠም ድማ ይዕድሞ። ንሱ ግና ንኣልማ ደልዩ ከም ዝመጸ ይነግሮ። ዛሮፕ ድማ ኣልማ ናተ እያ ይብሎ። ንጽባሒቱ ናብ ገዛኣ ይኸይድ። ዛሮፕ ዝመደቦ ሓላዊ ድማ ምእታው ይኸልኦ። ቦይካ ሃሪሙ ናብ ወንበሩ ኮፍ የብሎ። ኣልማ ንቖልዑ መጽሓፍ ተንብብ ነይራ። ምስ ረኣየቱ ድማ ወፅያ ታኢኻ ደሊኻ ትብሎ። ንሱ ድማ ቪክቶር ዝጸሓፈላ ደብዳቤ ሂባ። ኣልማ ካብ ልባ ተመስግኖ። ዛሮፕ እንታያ ምዃኑ ይሓታ። ንሳ ድማ ነዚ ናይ ቆልዑ መዕበይ ንምኽፋት ሰልዲ ተለቂሖም ምንባሮም ትነግሮ። ቪክቶር ምስ ሞተ ድማ ነቲ ዕዳን ምምላስ ምስኡ ትሰርሕ ከም ዘላ ትነግሮ። ድሓር ንቦይካ ምስ ቪክቶር መሓዙር ዲኹም ነርኩም ትብሎ። ንሱ ድማ ብዛዕባ እቲ ሓደጋ ይነግራ። ካብቲ ባእሲ ዝረኸቦ ሰልዲ ሓንቲ እኳ ከየጉደለ ይህባ። ንሳ ግና ብደም ዝተጨማለቐ ሰልዲ ኣይደልን ኢላቶ ትኸይድ። ቦይካ ናብ ዛሮፕ ይኸይድ። ናይ ኣልማ ልቓሕ ንከምልስ ብናፃ ክገጥም ይብሎ። ዛሮፕ ድማ ኣብ ሓደ ሰሙን 3 ግጥም ክተካይድ ኢኻ ይብሎ። 3 እንድሕር ስዒርዎን ድማ ናይ ኣልማ ዕዳ ከም ዝስሪ ዘላ ይነግሮ። ኣብታ ሳልሰይቲ መዓልቲ ምስ ኢጎር ይክገጥም። ቦይካ ድማ መሰልጠኒ ዝኸውን ጂም ሃበኒ ይብሎ። ዛሮፕ ኣብቲ ናቱ ጂም ንኽስልጥን ይፈቕደሉ። ቦይካ እንዳተማወቐ እንከሎ ሓደ ወዲ መጺኡ ነገር ይደልዮም። ቦይካ ድማ ብእግሩ ይሃርሞ። ንምሸቱ ምስ ቦሪስ ዝበሃል ወዲ ይበኣስ። ቦሪስ ንፉዕ ነበረ፣ ካብ ቦይካ ግና ይበልጽን። ዛሮፕ ንቦይካ እንዳረኣየ ይግረም። ቦይካ ይስዕር። ኣልማ ድማ ማይ ትወስደሉ። ቦይካ ኣብቲ ናይ ዛሮፕ ጂም ሰባት ስለ ዝርብሽዎ ዘለዉ ካልእ ጂም ድሕር ሃልዩ ሓብርኒ ይብላ። ንሳ ድማ ናብ ገዛኣ ትወስዶ። ናይ ቪክቶር ጂም ንኽሰርሓሉ ትፈቕደሉ። ቦይካ ክዳኑ ውፅኡ ክለማመድ ጀመረ። እቶም ቆልዑ ድማ ፀወቶኦም ገዲፎም ንቦይካ ክርእዩ ይመፁ። ንጽባሒቱ ምስ ክልተ ሰባት ግጠም ይብሎ። ክልተ ኮይኖም የጥቅዕዎ። ቦይካ ድማ ሓደ ብሓደ ይውድቖም። እቲ ሓደ ተሲኡ ሕቑኡ ይሃስዮ። ቦይካ ንኣልማ ይርያ። ኒሕ ሒዝዎ ድማ ብሓቦ ይግጥመሎም። ንኽልቲኦም ከዓ ይስዕሮም። ኣልማ ባህላዊ ፈውሲ ሒዛትሉ ትመጽእ። ንዓይልካ ዝኹሉ መከራ ኣይትርአ ትብሎ። ዛሮፕ እታ ሳልሰይቲ ግጥም ቦይካ ከይስዕር ፈሪሑ ንሓደ ናይ ፖሊስ ሓላፊ ይጽውዕ። ሰልዲ ሂቡ ድማ ንኮሽማር ብሕቡ ኣምጻዮ ይብሎ። እቲ ፖሊስ በዚ ተግባር ካብ ስርሑ ክባረር ከም ዝኽእል ይነግሮ። ዛሮፕ ድማ ሰልዲ ይውስኸሉ። ቦይካ ዝበሃል ገበነኛ ብናይ ሓሶት ፓስፖርት ናብ ሩስያ ከም ዝኣተወ ይነግሮ። እቲ ፖሊስ ንቦይካ ክኣስሮ ከም ዝኽእል ፈሊጡ በዚ ሓሳብ ይሰማማዕ። ቦይካ ንግሆ ተሲኡ እንዳጎየ እንከሎ ከሪል ይድውለሉ። ናይ ቦይካ ስም ኣብ ጋዜጣን መጽሔትን ወፂኡ ሰባት ክርእይዎ ይጽበይዎ ከም ዘለዉ ይነግሮ። ቦይካ ድማ እዛ ናይ ሎሚ ግጥም ወዲኡ ምሸት 3 ሰዓት ከም ዝምለስ ይነግሮ። ቦይካ ናብቲ መባእሲ መድረኽ ይኣቱ። ኢጎር እውን ከምኡ። ኢጎር ተሳዒሩ ይፈልጥን። ቦይካ ድማ ኣብዛ ሰሙን ዘበለ ንመበል ሳልሳይ ግዜ ስለ ዝበኣስ ዘሎ ኣዝዩ ተዳኺሙ ነበረ። እቶም ክልተ ብዘብጽሕሉ ጉድኣት ድማ ሕቑኡ ይቕንዞ። ኩሉ ተጻዊሩ ድማ ባእሱ ይቕጽል። ኣልማ እውን ትሪኦ። ኣብ ባእሱ ግና ከምቲ ናይ መጀመርታ ኣይኮነን። ኢጎር ተገልቢጡ ይሃርሞ። ዘሊሉ ድማ ክሳዱ ይሓንቆ።
ቦይካ ድማ ንድሕሪት ይወድቕ ኢጎር ተሲኡ ሕቖ ይረግጾ ቦይካ ድማ ተሲኡ ዘሊሉ ይሃርሞ ንኢጎር ድማ ኣብ ሜድኡ ይስዕሮ ኣልማ ትሕጎስ ዛሮብ ግና ሓሳቡ ይቐይር ናተይ ሻምፒዮን ኢጎር ተይኮነስ ኮሽማር ይብሎ ንቦይካ ድማ ተመሊሱ ከም ዝገጥም ይነግሮ ቦይካ ካብ ምስምማዕ ሓሊፉ ካልእ መማረፂ ይነበሮን ኮሽማር ካብ ቤት ማእሰርቲ ይመጽእ እቶም ፖሊስ ድማ ሒዞሞ ይኣትዉ ቦይካ ኣሎ ዝበሃል ሓይሉ ይጥቀም ኮሽማር ግና ነቕ ምባል ይኣብዮ ኮንክሪት ብኖራ እንዲ ተነዲቑ ዝዳ ክሳዱ ሓኒቑ ብቴስታ ይሃርሞ ዛሮብ ይሕጎስ ኣልማ ድማ ተስፋ ትቖርጽ ቦይካ ተሲኡ ባእሱ ይቕጽል ኮሽማር ግና ነቕ ምባል ይኣብዮ መንከሱ ሃሪሙ ይውድቖ ቦይካ ኣብ መሬት ኮይኑ ናይ ዛሮብ ሰሓቕን ናይ ኣልማ ሓዘንን ይርኢ ተሲኡ ድማ ባእሲ ይጅምር ኮሽማር ተሰኪሙ ይውድቖ ቦይካ መሊሱ ይትስእ ደጋጊሙ ይሃርሞ እንዳነፈረ እውን ብእግሩ ይሃርሞ ኣውዲቑ እግሩ ይሕዞ ምስ ተስአ ድማ ካብቲ መድረኽ ይጽድፎ ዛሮብ ሕጂ እውን ቃሉ ይጠልም ዓጀብቱ ሰዲዱ ንቦይካ ይህርሞ ንኣልማ ሒዝዋ ይወፅእ እቶም ህዝቢ ድማ ፈሪሖም ክወፁ ጀመሩ ቦይካ ተሲኡ እቶም ዓጀብቱ ዝሓዝዎ በትሪ ምንጥሎም ብኡ ገይሩ ድማ ንኹሎም ይሃርሞም ክወፅእ እንተበለ ካልኦት ይመፁ ንኹሎም ኣውዲቑ ክኸይድ ክብል ድማ ሓደ መፂ ትኩሰሉ ቦይካ ኢዱ ይቆስል ነታ በትሪ ሰንዲ ድማ ይውድቖ ካልእ መፂኡ ብርኩ ይትኩሰሉ ቦይካ በታ ሽጉጥ ገይሩ ነቲ ወዲ ይቐትሎ ደድሕር ዛሮብ ድማ ይስዕብ ዛሮብ ንኣልማ ክቐትላ ይብል ቦይካ ድማ ነታ ሽጉጥ ይስንድዋ ኣልማ ድማ ንዛሮብ ኢዱ ትነኽሶ ቦይካ ነዚ ዕድል ተጠቒሙ እንዳጎየ ናብ ዛሮብ ይኸይድ ዛሮብ ኣብ ከብዱ ይትኩሰሉ ቦይካ ድማ ሓኒቑ ይቐትሎ ኣልማ ናብ ሕክምና ንኺድ ትብሎ ቦይካ ግና ደም ብደም ኮይኑ ኣብ እግራ ደቂሱ ይቕሬታ ይሓታ ኣልማ ካብዚ ቦታ ንርሓቕ ትብል ቦይካ ግና ቅድም ተዓረቕኒ ይብላ ኣብዚ እዋን ድማ ፖሊስ ይመፁ ናብ ማኪና እንዳኣተውዎ ከለዉ ድማ ንሳልሳይ ግዜ ይቕሬታ ይሓታ ኣልማ ሕጂ እውን የመለሰትሉን ቦይካ ብኽንደይ መከራ ናብ ዝተፈትሓሉ ቤት ማእሰርቲ ተመሊሱ ይኣቱ ኣልማ ድሕሪ 6 ወርሒ ናብቲ ቤት ማእሰርቲ ትኸይድ ቦይካ ድማ እቶም ቆልዑ ከመይ ኣለዉ ይብላ ንሳ ድማ ቦይካ እንዳተለማመደ ሰኣልዎ ስእሊ ተርእዮ ካብኡ ንሳ ብግዲኣ ይቕሬታ ትሓቶ ንዓ ክብል ናብዚ ኩሉ መከራ ኣትዩ እንከሎ ስቕ ዝበለት ናይ ሰብኣያ ሓዘን ስለ ዘይወፀላ ምዃኑ ትነግሮ ናተይ ናጽነት ክትምልስ ናትካ ናጽነት ሲኢንካ ኢላ ድማ ትሓዝን ንሱ ድማ ቪክቶር ምስ ሞተ እየ ናጽነተይ ዝሰኣንኩ ሕጂ ግና ንስኺ ይቕረ ስለ ዝበልክለይ ሰላመይ ተመሊሱ ይብላ ቦይካ ከም ቀደሙ ኣብዚ ቤት ማእሰርቲ ብሉፅ ተጋጣማይ ኮይኑ ህይወቱ ይቕጽል ፊልምና እውን ኣብዚ ትውድእ መሪፅኩም ስለ ዝረኣኹምና ነመስግን ዘለኩም ሓሳብ ርእቶ ኣብ ኮሜንት ግደፉልና ኣብ ቀጻሊ ክንሰርሐልኩም ትደልይዎ ፊልሙን ንገሩና ነዛ ቪድዮ ላይክ ምግባሩ ነበረታትዑና ሰብስክራይብ ብምባል ናብ ሲኔማ ይተዉ ኣብ ቀጻሊ ብኻሊእ መደብ ክሳብ ንምለስ ሰሰናዩ